على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ከምቲ ኣቐዲመ ክገልጾ ዝጸናሕኩ፣ ቀዳመይቲ ከባቢት ናይ ውላዳ ኮይና ኣብቲ ከተድምዖ ትኽእል፣ ኣብቲ ማለት ክትቆጻጸሮ ትኽእል ነገራት እያ ተትኩር። ወእሳ ኸኣ እታ ቀዳመይቲ ከባቢ ናይ ውላዳ ኮይና፣ ኣብቲ ናይ ምዕባል ውላዳ ኣብቲ ዝተመጣጠነ ወይ ከዓ ሚዛናዊ ዝኾነ ምዕባለ ውላዳ ኣብ ዝተፈላለየ ሸነኻት ደጋፊት ኮይና ንውላዳ ተመልምልን ትናብይን እያ። ንሕና ከም ማለት ቀዳማይ ከባቢ ናይ ደቅና ኮይና፣ ኣብ ልዕሊ ናይ ምንባይ ደቅና ቀዳምነት ሂብና ክንጓዓዝ ማለት እንታይ ማለት እዩ? ማለት ንውላድና እቲ ዘድሊ ሓገዝ፣ እቲ ዘድሊ ደገፍ እንዳሃብና ከነማዕብሎ። ከምቲ ማለት እቲ ምዕባል ከም ኣታኽልቲ ተኾይኑ ሲ፣ ነታ ዓንዲ ኢና ንሕና፣ ኣብታ ዓንዲ ኢና ነተኩር። ነታ ዓንዲ ኢና ደገፍ ንኾና። ምኽንያቱ ኣብ ዓንዲ ብምትኳርና፣ ነቲ ናበይ ገጻ እያ ክትምዕብል፣ ናበይ ገጹ እዩ ክምዕብል ውላድና ደገፍቲ ኮይና ኣለና ማለት እዩ። ማለት ግን ኣብ ብዝሒ ካልኦት ወለዲ ማለት ክርከብ ዝኽእል ማለት ጌጋ ዓይነት ደገፍ ወይ ከዓ ጌጋ ዓይነት ኣደጋግፋ ምዕባለ ናይ ውላድ፣ ብሕልፊ እቲኦም ብሄሊኮፕተር ወለዲ ዝፍለጡ። ሄሊኮፕተር ወለዲ ንምንታይ ተባሂሎም? ምኽንያቱ ከምዚ ሄሊኮፕተር ኣብ ልዕሊ ውላዶም ኮይኖም፣ መራ ማለት ብዝሒ ናይ ምክልኻልን ናይ ያኒ ምክትታልን ስለ ዘብዝሑሎም ንደቆም ብኸምኡ ብሄሊኮፕተር ወለዲ ተባሂሎም ማለት እዩ። እዞም ሄሊኮፕተር ወለዲ ማለት ኣብ ኩሉ ሸነኻት ናይ ውላዶም እዮም ደገፍ ክህቡ ዝጽዕሩ ማለት እዩ። ኦኬ፣ ንሕና እንታይ ኢና ኢልና? ኣብቲ ቀንዲ ማለት ጠብዓን ዓንዲ ቀንዲ ኣብ ኣታኽልቲ፣ እቲ ዓንዲ ንዓኣ እንድሕር ትኽ ኣቢልካያ እሱ እዩ እቲ ቀንዲ ስራሕካ። ኦኬ፣ እቶም ብሄሊኮፕተር ወለዲ ዝፍለጡ ግን ኣብኡ ኣይኮኑን ከተኩሩ ወይ ከዓ ብኡ እሳ ኣይኮኑን እቲኣ ደገፍ ዝህብዋ ንውላዶም። እንታይ ደኣ ኣብ ኩሉ ጨንፈራት ከይዶም እውን ክሕግዙ ይደልዩ ማለት እዩ። ኣብ ኩሉ እቲ ኣታኽልቲ ሲ፣ ኣብ ኩሉ ፍሩዕ፣ ያኒ ኣብ ኩሉ እቲ ዝርዝር ናይቲ ምዕባለ ኣብ ኩሉ ከይዶም፣ ኣብኡ እውን ስራሕ እጃም ክህልዎም ይደልዩ ማለት እዩ። ግን ምንባይ ማለት ከምዚ ማለት ኣይኮነን። ወላ እቲ ወላዲ ንውላዱ ከም ቀንዲ ይውሰዶ፣ ምንባይ ናይ ውላዱ ከም ቀንዲ ይርኣዮ፣ ምምልማል ምምዕባሉ ከም ቀንዲ ይርኣዮ። ግን እዚ ኣብ ኩሉ ዓይነት ናይ ምንባይ ስራሓት ማለት ኣብ ኩሉ እጃም ክህልዎ ክፍትን እዚ ኣስጋኢ እዩ፣ ኣሰካፊ እዩ ከማን። ኦኬ፣ ኣብቲ ናይ ምዕባለ ናይ ውላድ እውን ማለት ጉድለታት ክረኣዩ ማለት እዩ። ኣጸጋሚ እዩ ክኸውን። ሕጂ በዚ ምኽንያት እዚ እንታይ ንብል? እቲ ማለት ወላዲ ኣብቲ ቀንዲ ነገራት እዩ ዝሕግዝ። ኣሎ ነገራት ኣብኡ ከም ዓንዲ ኾንካ ደገፍ ትህቦ ንውላድካ። ኣብ ካልእ ግን ውላድካ ባዕሉ እውን ክሰርሕ ኣለዎ፣ ባዕሉ ገለ ክገብር ኣለዎ። እሱ ሓደ ካብቲ ናይ ምዕባለ ስራሕ እዩ። ኦኬ፣ ኩሉ ግዜ ኣነ ክሕለቐሉ፣ ኣነ ክኾነሉ፣ ኣነ ክገብረሉ፣ እዚ ሓደገኛ ዓይነት ናይ ምንባይ ኣሰራርሓ እዩ። ኦኬ፣ ንውላድ ግደ ክትህቦ ኣለካ፣ እጃም ክህልዎ ኣለዎ ኣብ ህይወቱ። ማለት ኣሎ ነገራት ባዕሉ ማሲ ወላ ክመሃር ተኾይኑ፣ ኩሉ ነገር ኣይኮንካን ክትምህሮ እስኻ፣ ኩሉ ነገር ኣይኮንካን ክትርእዮ። ኣሎ ነገራት ባዕሉ ከም እንታይ ሽም ኮይኑ ባዕሉ እክትሻፍ ማለት ዲስካቨሪንግ ገይሩ ባዕሉ ፈሊጡ ባዕሉ ሪኡ ክምልመለሉን ክምዕብለሉን ዝኽእል ኩነታት ኣሎ። ሶ ሕጂ ናትካ እጃም ኣብቲ ቀንዲ ነገር ዓንዲ ኮንካ ማለት ደጋፊ ዓንዲ ኮንካ ትጓዓዝ ማለት እዩ። ግን ንዕኡ ከዓ እጃማት ክትቦ ኣለካ፣ ንዕኡ ከዓ ስፔስ ክትቦ ኣለካ ማለት ቦታ ክትከፍተሉ ኣለካ ዝምዕብለሉ። ኦኬ፣ ኩሉ ነገር ባዕልኻ ክትገብር ኣይሰርሕን እዩ። ምክንያቱ እዚኦም ከምዚ ሕጂ ንሕና ሄሊኮፕተር ወለዲ ዝበልናዮም፣ ሓደ ካብቲ እሶም ዝገብርዎ እንታይ እዩ? ስጋዕ ምስ ዓበዩ ከማን ደቆም ማለት ደገፋት ይገብሩሎም። ገሊኦም ኣብ ናይ ትምህርቲ ዓለም ብዙሕ ደገፋት ይህብዎም። ኣብ ናይ ስራሕ ዓለም፣ ኣብ ሓዳሮም። ጠብዓን እዚ ከም ወላዲ ማለት ጠብዓን ተመክሮ ኣለካ። እቲ ተመክሮኻ ክትህብ ንውላድካ ጽቡቕ እዩ። ከም ወላዲ ማለት ንስኻ ክብድ በለ ኣረኣእያ ኣለካ። ብዙሕ ኣሎ ንስኻ ብቕልጡፍን ብቐሊልን ክትረኽቦ ትኽእል ወይ ከዓ ክትፈልጦ ትኽእል ነገራት ብዙሕ ኣሎ። ግን ወሳኒ እዚ ነቲ ውላድ ማለት ዕድል ክትህቦ ኣለካ ክምዕብል። ባዕልኻ ክትገብሮ ማለት ኣይኮነን። እንታይ ደኣ ንውላድካ ዕድል ትህብ ማለት እዩ። ዳሕራይ ኣብ ርእሲኡ ከዓ እቲ ናይ ምሕላው ጉዳይ ያኒ ኣብኡ እዩ ዘሎ እቲ ሓደ ካብቲ ጸገማት ያኒ ንውላድካ ትገብረሉ ፕሮቴክሽን ማለት ሒማያ እዚ እውን ማለት ክበዝሕ ጽቡቕ ኣይኮነን። ኣብ ኩሉ ነገር ኣይኮንካን ክትከላኸለሉ ክትክእል ንስኻ። ምክንያቱ ውላድካ ኣብ ንበይኑ ዝኾነሉ እዋን ኣሎ። ንዕኡ ምድላው ጥራሕ እዩ ዘድሊ። ማለት ንሕና ማለት ደቅና ከነማዕብል ወይ ከዓ ከነበርትዕ ክንብል ከለና ጽቡቅ ጌርካ ኣዳሊኻ ምፍናው ያኒ። እዚ ዓይነት ፕሮሰስ ከም ዘሎ ኣብ ናይ ምንባይ ሓደ እሱ ከም ቀንዲ ጌርና ክንወስዶ ኣለና። ሶ ንሕና ልክዕ ቀዳሞት ማለት ከባቢ ናይ ውላድና ኢና ቀንዲ ማለት ህይወቱን ናቱ ምዕባለን ናቱ ምንባይን ቀንዲ እዩ ኣብ ህይወትና። ግን ከዓ ውላድና ዝገብሮ ነገራት ብዙሕ ኣሎ። ባዕሉ ክምዕብለሉ ዝኽእል ከማን ብዙሕ ነገራት እዩ ዘሎ፣ ጥራሕ ስፔስ ምሃብ እዩ። ኦኬ፣ ሶ ብኻልእ ኣዛርባ ወላ ክንሕልዎም ከለና ያኒ ከም ዝሕለዉ ዘለዉ ክስምዖም ጽቡቕ ኣይኮነን። ያኒ ኩሉ ግዜ ኣብ ሙራቀባ፣ ኣብ ምክትታል እየ ዘለኹ ዝብል ዓይነት ስምዒት እንድሕር ኣለዎ ውላድካ፣ እዚ ጽቡቕ ዓይነት ምዕባለ ኣይክፈጥርን እዩ። ኦኬ፣ ወላ ምስኡ እንዳሃለኻ፣ እንዳሓለኻዮ ዳይሬክት ክኸውን፣ ዳይሬክት ዓይነት ማለት ቀጥታዊ ዓይነት ናይ ምሕላው ስራሓት ክህልወካ የብሉን፣ ክስምዖ የብሉን ትሕልዎ ከም ዘለኻ። ወላ ተሓሊኻዮ ሲ ኢንዳይሬክት ክኸውን እዩ እቲ ዝበለጸ። ከምዚ ማለት ከምዚ ኣምሲልካ ወይ ከዓ ያኒ ይሕልወካ ኣለኹ ደይኮነ እንታይ ደኣ የሰንየካ ኣለኹ። ከምኡ ዓይነት ስምዒት ክህልዎ ጽቡቕ እዩ። ግን ይሕልወካ እየ ዘለኹ ዓይነት ናይ ምሕላው ሲስተም ግን ነቲ ውላድ ማለት ኣብቲ ናቱ ምዕባል ጽቡቕ ወይ ከዓ ማለት ጽቡቕ ዓይነት ወይ ጥዑይ ዓይነት ኣገባብ ክኸውን ኣይክእልን እዩ። ሶ እዚኦም ብሄሊኮፕተር ዝፍለጡ ወለዲ እሳቶም ከምቲ ሓንቲ ፈላጥ ናይ ምንባይ ትብሎ ማለት ቀንዲ ስራሖም ንህይወት ከማዕብልዎም ንደቆም ወይ ከዓ ከቃርብዎም እዮም። ግን ንሶም እንታይ ተቐይሩ እቲ ስርሖም? ካብ ህይወት ክከላኸሉሎም ይጽዕሩ ማለት እዩ። እዚኦም መን እዮም? እቲኦም ብሄሊኮፕተር ዝፍለጡ ወለዲ። So ንሕና ኣክንዲ ንላይፍ ማለት ንህይወት ነቀራርቦም ንደቅና ካብ ህይወት ክንከላኸለሎም ጽዕር። ሕጂ ጌጋ ዓይነት ናይ ምንባይ ስራሕ ይሰርሕ ኣለኹ ማለት እዩ። ማለት ጠብዓን እዚ ብዙሕ ጸገማት ይፈጥር። ብሕልፊ ኮንፍሊክትስ ማለት ሲ ናይ ምግርጫው ምስ ደቅኻ ብዝሒ ከማን ክርከብ ይኽእል እዩ እዚ። ኦኬ፣ ምኽንያቱ ነቲ ውላድ ኣለዎ ኤርያታት ክትገድፎ ኣለካ፣ ቁሩብ ባዕሉ ክምዕብል። ኣብ ኩሉ ስለ ትተኣታትው ዘለኻ ግን እዚ ማለት ጽቡቕ ውጽኢት ኣይከርእይን እዩ። So ንሕና ከም ወለዲ ኩሉ ግዜ እንታይ ኢና ንብል? ንሕና ንውላድና ኣብቲ ቀንዲ ነገራት፣ ኣብቲ እሱ ክኽእሎ ዘይክእል ነገራት ኣብኡ ኢና ንድግፎ ያዕኒ። ኦኬ፣ እቲ ባዕሉ ክገብሮ ዝኽእል ቀስ ኢሉ እንዳተመልመለ እንዳተላመደ ክገብሮ እዩ። ኣብ ኩሉ ነገር ኣብ ህይወቱ። ጠብዓን ሕጂ ኣብነታት ምናልባት የምጽእ ኣለኹን፣ ግን እዚ ንኩሉ ህይወት ዘመልክት ጉዳይ እዩ። ኣብ ናይ ትምህርቲ ይኹን፣ ኣብ ናይ ስምዒታዊ ምዕባለ ይኹን፣ ኣብ ናይ ሕብረተሰብኣዊ ምዕባለ ይኹን፣ ኣብ ኩሉ እዚ ሸነኻት፣ ኩሉ ግዜ እቲ ናይ ውላድካ ስራሕ ኣሎ ኣብዚ ዝግበር። ኩሉ ንሕና ክንገብሮ ኣይንኽእል ኢና። ብኸምኡ ኢና ኸዓ ሓደ ካብቲ ኣገባብ ንሕና ማስ ክንገብሮ ዘለና ክህልወና ዘለዎ ኣብ ህይወትና እቲ ብኢግኖሪንግ ማለት ሸለል ኢልካ ምርኣይ ዝበልናዮ ንምንታይ እዩ? ለኣኑ ኣብ ህይወትና ኩሉ እቲ ምዕባለ ዘለና ካብ ወለድና ዝመጸ ጥራሕ ኣይኮን፣ ባዕልና ነምጽኦ ኣሎ ነገራት። እቲ ውላድካ ከምኡ እዩ። ኦኬ፣ ንሕና ከምኡ ነርና፣ ውላድና ኸ ከምኡ እዩ ክኸውን። ንሕና ወለድና ማለት ዝደገፉና ነገራት ኣለዉ ክንምዕብል ምእንታን። ኦኬ፣ ኣሎ ኸዓ ነገራት ባዕልና ደምጻናይ ምዕባለታት እውን ኣለና ኣብ ህይወትና። ኦኬ፣ ውላድካ ኸዓ ከምኡ እዩ ክኸውን። ንስኻ ትድግፎ ማለት ወሳኒ ዝኾነ ነገራት ኣሎ፣ ከም ዓንዲ፣ ኣብቲ ዓንዲ። ሕጂ ንሕና ናይ ኣታኽልቲ እንድሕር ንዛረብ ኣለና ኮይና፣ እታ ዓንዲ እሳ ኢና ንሕና ንድግፋ። እቲ ጨንፈራታ ኩሉ ባዕሉ እዩ ድምዕብል። ከምኡ ኸዓ ኣብ ህይወት ውላድካ ኣሎ ነገራት ተተኩረሉ ዘለካ፣ ኣሎ ነገራት ማለት ዓቢ ኣድህቦ ትህበሉ ዘለካ። ኣብኡ ማለት ተናዙላት ከተርኢ ከማን ጽቡቕ ኣይኮነን። ኦኬ፣ እሱ ኣብኡ ደገፈ ጌርካ ኣብ ካልእ ግን ባዕሉ ክምዕብል እዩ። So ኩሉ ግዜ እምነት ክህልወና ኣለዎ ብደቅና። ጽቡቕ ዓይነት ኣረኣእያ ኣብ ደቅና ከማን ክህልወና ኣለዎ። ከም ዝኽእሉ እውን ክንኣምን ኣለና። ኦኬ፣ so ሕጂ ማለት ማራ ኣብ ልዕሊኦም ኮይና ንገብሮ ዓይነት ስራሓት ኣብ ምንባይ ምምልማሎም ንዕኦም ኣይጠቅምን እዩ። ኣብ ምምልማሎም ኣየድምዕን እዩ። እንታይ ደኣ ክጎድእ ይኽእል እዩ። ብኸምኡ ክንፈልጥ ኣለና ኣብ ምንታይ ኢና ኣጸቢቕና ክንደፍኦም ዘለና ንደቅና። እንሻላህ ኣብቲ ዝመጽእ ክሳብ ንራኸብ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.